ቢሻ፣ ቢሻ፣ ቢሻ ኢንተርቴይንመንት። ሶሌቴ፣ ኣንፍሬቴ፣ ለኪንጋሲ፣ ኣሮዲና፣ ኣቢናቡ። ካብዚ ቀጺለ ምስ ዓባይ ተላሃይት፣ ጨዋይት መሓመድ ዓወድያ ኢና ክነዕልል። ዓውዲ ሓፍተይ፣ ንዕድመይ ኣኽቢርኪ ስለ ዝመጻኺ ብሽመይን ብሽም ኩሎም ኣባላት ሜሪ ስታይል ሾው ከመስግነኪ ይፈቱ። ኣዎ፣ ሜሪ ሓፍተይ፣ የቐንየለይ። ኣነ ብዚ ዝገበርክለይ ኢንተርቪው ዝገበርክለይ ንዓኺ፣ ንኣባላትኪ፣ ንብሙሉእ ህዝቢ ኤርትራ የቐንየለይ ክብል ይፈቱ። ሕራይ ዓውዲ ሓፍተይ፣ ብድሕረ ባይታኺ ክንጅምር እስኪ የዕልልና። ኣይዋ፣ ድሕሪ ባይታይ እንድሕር ኮይኑ ሜሪ ሓፍተይ፣ ኣነ ብ74 ኣብ ከተማ ናቕፋ ተወሊደ። ካብ ኣቦይ መሓመድ እድሪስ ወኣምነ ሓምድ ኣብር፣ ካብኦም ተወሊደ። ካብኡ ምስቲ ኩነታት ዝነበረ ንስደት ኣምሪሕና ኣብ በዓል ቀሮራ ሱዳን ማለት እዩ፣ ኣብኡ እንነብር ኔርና። ምስቲ ዕድመ ይኹን ወላ ምስቲ ትምህርቲ ከማን ኣብ ናህና እንታይ ሽሙሲ ቀልጢፍካ ኣብ ደቂ ኣንስትዮ ቀልጢፍካ ስለ ዘይትኣቱ ኣይትጅምርን ኢኻ ገለ። መቸም ጓል ክንደይ ነይረ ክብሎ እኽእል፣ ጓል 10 ወይ ከማን 8 ገለ ክኸውን መቸም ኣትየ ኣብ ቤት ትምህርቲ ናይ ቀሮራ፣ ናይ ሱዳን ማለት እዩ። ካብኡ ስጋብ ሻድሻይ በጺሐ ብዓረብ ማለት እዩ። ካብኡ ኸኣ ህዝባዊ ግንባር ይመጹ ነይሮም፣ ኣብኡ ባህሊታት ይመጽእ፣ ባህሊ ንርኢ ገለመለ። ድሕሪኡ ጠዋል ኣነ ከማን ንሜዳ ኣትየ፣ ደድሕሪ ባህሊ ተሰሊፈ ብ86 ማለት እዩ። ዓወድያ ብዙሕ ኣስማት ኣለዋ ይበሃል እዩ። ገለ ካብኡ ዓወድያ፣ ሳጓ ከማን ኣይኮነን፣ ሽምኪ እዩ ዓወድያ። እዋ፣ እዋ። ጨዋይት ኣሎ መቸም፣ እስኪ ብዛዕባ ንዕልልኒ። ኣይዋ፣ ሕጂ እንታይ ኣሎ መስለኪ ሜሪ፣ እዚ ኣሽማት ብፍላይ ኣብ ብሄረ ትግሬ፣ ኣብ ሙስልምና እውን ኩሉ ሓፈሻዊ ክኸውን ይኽእል እንድዩ። ሓንቲ ኣደ እንድሕር ቆልዑት ይሞትዋ ነይሮም ብብዝሒ፣ እቲ ሰብ፣ እቲኣ ወይ ጓል ወይ ወዲ ድሕሪኦም እንድሕር ወሊዳ፣ ጨዋይ ትብሎ፣ ጨዋይት ትብላ ንጓል ማለት እዩ። ኣሎ ኣስማት ናይ ብትግረ ሕጂ ዋንዖ ትበሃል እታ ቋንቋ ኣይፈልጣን እየ። ወላ ኣብ ትግርኛ ከማን ሕጂ ኣሎ ኣሽማት ጎደፋ፣ ገለ ገለ ይሕደጋ፣ ኣይዋ፣ ይሕደጋ፣ ገለ ገለ ኣሎ ኣሽማት። ሕጂ ኣነ ኣደይ ቅድመይሲ ይሞትዋ ነይሮም ማለት እዩ። ሕጂ ጨዋይት ዓወድያ፣ ሓወይ ዓወድ ሽሙ ኣብ ስዑድ ይርከብ ማለት እዩ። እሱ ዓወድ ሽሙ፣ ኣነ ኸዓ ዓወድያ። ካሊእ ኣሞይ ነይራ፣ ስተል ሽማ፣ እሳ ኸዓ ሽማ ምስ ተወለድኩ ኣነ ሽመይ ስመዎ ኢላ ስተል ትብለኒ ማለት እዩ። ሕጂ እታ ስተል ኣብ ሱዳን እጥቀመላ ነይረ፣ ምኽንያቱ እቲ ፊደል ጨዋይት ንኽትጽሕፍ ኣብቲ ስለ ዘየለ ጀዋይት ኢሎም እዮም ዝጽውዑኻ። ዋላ ኣብ ሱዳን ሕጂ ተኸይደ በተ ጨዋይት፣ ጨዋይት ኣይኮነትን ትመጽእ፣ ጀዋይት ይብሉኒ። ጀዋይት መሓመድ ድሪስ። ሓሙሸይቲ ኮይና። ሕጂ እታ ስተል መቸም ኣብ ኔው ገዲፈያ መጽያ፣ ሜዳ ሒዛ ኣይኣተኹን። ጨዋይት ግን እታ ዝፈትዎ ሽም እያ። ኣብ ሜዳ ምስ ኣተኻ ሙሽ መስዋእቲ ኣሎ፣ ትጠፍእ ኢኻ፣ ገለ ሙሽ ይበሃል። እዚ ሒዝናያ ስለ ዝመጽእ፣ እታ ሽም፣ እታ ቀንዲ ሽም ዘላ ኣብታ ልቢ ስድራኻ ርኢኻ፣ ንዓ ኢኻ ተመዝግብ። ከምኡ እዩ ዝርድኣና፣ ኣነ ከምኡ እየ ገይረ። ልክዕ እውን ተሰዊኤ ነይረ እንተዝኸውን፣ ጨዋይት ኢሎም ምመጹ፣ ዓወድያ ኣይምበሉን፣ ስተል ኣይምበሉን። ስለዚ ነዚኣስ ምዕቃበይ ናይ ብሓቂ ይሕጉሰኒ እዩ። ኣነ ጨዋይት ምባለይስ ብጣዕሚ ይሕጎሰላን እየ። ዓንተይ ወላ ኣነ ናይ ዓወድያ ከይትብሊ ጨዋይት በልኒ ትብለኒ። ኩሉ ሰብ ግን ብዓወድያ እዩ ዝፈልጠኒ። እወ፣ ልክዕ፣ ልክዕ። ሕጂ መብዛሕትኡ ግዜ ግን እቲ ጨዋይት ሕጂ ኩሉ ሰብ እንዳፈለጣ፣ እንዳ ዜና ክገብር ከለኹ ኩሉ ግዜ መበል ሳልሳይ ራብዓይ ግዜ ገይረ ኣለኹ። ጨዋይት እየ። ዋላ ኣብዚ ብዜማ ሕጂ ኣብ በዓል ናጽነት ግንቦት ኣብ ኪነማ ሮማ ኣነ ዘያሚት እንድሕር ኣለኹ፣ ጨዋይት መሓመድ ኢላ ስለ ትጥቀስ፣ ተጨዋይትሲ ዳርጋ ኣቢላ እያ ዘላ። ትኸይድ ኣላ። ትኸይድ ኣላ ማለት እዩ። ኣብ መወዳእቱ ግን ዓወድያ ከኣ ኣላታ። ዓወድያ ኣላታ። ጨዋይት መሓመድ ዓወድያ። ዓወድያ ከኣ ኣላ። እወ። ዓወድያ ሓፍተይ፣ እዚ ኣብ ርእስኺ ሽልማት ጌርክዮ ዘለኺ፣ ነናቱ ኣስማት ኣለዎ። እስኪ ኣላልይኒ። እዋይ ሜራ ሓፍተይ፣ ኣወል የቐንየለይ በዚ ምሕታትኪ። ላኪን እዚ ትርእዮ ዘለኺ ወርቂ ከይመስለኪ ኸዓ። ኣብ ሽርካ ድኻ ይድበሃል። ኣብ ሽርካ ድኻ ይበሃል፣ ኣኽበሮም ይበሃል። ኣኽበሮም? ኣዮ፣ ኣኽበሮም ከዓ ይበሃል። ያዕኒ ምሽ ኣለኪ፣ ምኽባር ማለት እዩ። እዚ ተኸዲነ ዘለኹ ኣነ ሕጂ ከቢረ ኣለኹ ማለት እዩ። ስለዚ እዚ ብትግረ ገይረዮ፣ እዚ ኣብ ምሳይ ዘሎ ስልማት፣ እዚ ግሬጽ ይበሃል። እዚ እታ ላዕሊ ዘላ? እዚኣ ላዕሊ ዘላ፣ እዚኣ እስከ ግሬጽ ትበሃል። እዚኣ ግሬጽ ትበሃል። እዚኣ በዚ ዘላ፣ እዚኣ ነዋሕ በዚ ዘላ ከዓ ሸያላት ትበሃል። እዚኣ ማለት እዩ። ሸያላት። ሸያላት። እዚኣ ከዓ መርወት ብሶት ትበሃል። እዚኣ ከዓ ሳዕፈት ትበሃል። ሳዕፈት ይብልዋ። በዚ ወገን ከባቢ ሳሕል ከዓ ተከድኪ፣ ሰኖበረት ይብልዋ። ሰኖበረት ይብልዋ። እዚ ከዓ ዝማም ይብልዎ። እዚ ተላል ማለት እዩ። እወ፣ ዝማም ይብልዎ። ትግረ ከምኡ ይብልዋ። እወ፣ ዝማም ይብልዎ። ሕጂ እዚ ዓይነት እዚ ይፈላለ እዩ። ተላል ዝበሃል ነዋሕቲ ኣለዋ ቀጠንቲ ማለት እዩ። እቲ ዝማም ዝበሃል ከዓ ኣሎ ግጅፍ ዝበለ ከምዚ፣ እሱ ከዓ ዝማም ይበሃል ማለት እዩ። እዚ ከዓ ቀዋይሽ ይበሃል። እዚ በናጅርኪ? ኣይዋ፣ እዚ በናጅር ከዓ ቀዋይሽ ይበሃል ባህላቱ። ወይ ከዓ እታ ኦሪጂናል ትግረ ከዓ ኣብቲ ናይ ቀደም እንድሕር ኬድካ ዓጃ ትበሃል። እዚኣ ኣብዚኣ ቅድሚትኪ ዘላ ዓወድያ፣ ኣነ ቅድሚ ሕጂ ክሰርሕ ከለኹ ኣብ ብሌን ተጠቂመላ ነይረ። እወ። ኩሎም ካልኦት ብሄራት ገብራ እየ። እወ፣ እወ። ሕጂ ኣብ ብሌን ይፈላለ እዩ። ብሌን ኣብዚ መብዛሕተን እተን ብሌን ዝገብራ ዝረፍረፍ ኣለዎ ኣብዚ። ኣብዚ ከምዚ ካቴና ዓይነት ንኣሽቱ ኣለዋ። ናይ ብሌን መብዛሕትኡ ግዜ ናይ ብሌን ከምኣ እያ። ኣብ ትግረ ግን እዚኣ ከባብ እየን ዝገብራ። ሕጂ እታ ዝረፍረፍ ዘለዋ ብዝያዳ ኣብ ብሌን እየ ዘውትርኣ፣ ኣብ ብሌን እያ ከዓ ትፍለጥ እሳ። ኦኬ። ብትግረ እንታይ ኢልክያ ሽማ? እዚኣ ምሮድ ብሶት። ምሮድ ብሶት። ዓወድያ፣ ብኸመይ ኢኺ ኣብ ናይ ትልሂት ሞያ ኣቲኺ? ኣይዋ፣ ኣብ ናይ ትልሂት ሞያ ዝኣተኹሉ፣ መጀመርታ ተዓሊመ ምስ ተዓለምኩ እንዳ ዜና በጺሕኒ። ከይደ እንዳ ዜና፣ መቸም ኣነ ሕጂ ክሕሱ ኣይደልን እየ። እንዳ ዜና ምሁራት፣ ዓበይቲ፣ ኣብ ማለትሲ ኣብ ክንደይ ትምህርቲ ወዲኦም ዝመጹ እዮም። ዓበይቲ ኣሕዋተይ እዮም ነይሮም። ኣጋጣሚ ግን ምስኦም ምዃነይ ከዓ ብጣዕሚ ሕጉስቲ እየ። ምስኦም ነይረ፣ ኮፍ ኢለ ነይረ። ጦፍ ክኸዱ ከለዉ ደድሕሪኦም ክኸይድ፣ ቦርሳ ተሰኪመ ክኸይድ ይመጽእ። ጦፍ ያኒ ጥዑም እዩ ማለት እዩ፣ ጽቡቕ እዩ። እወ፣ ገዛ ገዛ ከምዚ ካብ ዓዲ ናብ ዓዲ ክትከይድ ከለኻ ምስኡ ይኸይድ ማለት እዩ። ንወርድ ንድይብ፣ በቃ ኣብ መንገዲ ጋባ ተረኺበ ኣግራብ፣ ክዳነይ መሊኤ ደድሕሪኡ ይኸይድ ነይረ ማለት እዩ። እቲ ህይወት እቲ ጽቡቕ እዩ፣ ኣይርስዖን እየ። ካብኡ እንታይ ይገብር? ኣብቲ ኣግራብ ይደርፍ። ማለትሲ ይደርፍ፣ ይደርፍ፣ ይደርፍ። ሽዑ እንታይ ይብሉ? "እዛ ቆልዓስ ደራፊት ክትከውን ትኽእል እያ" ማለት እዩ። "እዛ ቆልዓ ሙሉእ መዓልቲ ትደርፍ ኣላ" ገለ ገለ ይብሉ። መቸም ከምኡ ይሓስቡ ነይሮም። ሽዑ ምን ትመጽእ? ብተላኢኻ ኣልማዝ ገረሃርያ ትመጽእ። ኣብ ሃገር ዝበሃል ቦታ እንዳ ዜና ማለት እዩ። ካብ ዓራግ ጦፍ ትመጽእ ማለት እዩ። ኣልማዝ ገረሃርያት እሞ እዚኣ ቆልዓ እዚኣ ደራፊት እያ፣ ባህሊ ትፈቱ እያ፣ ምሳኺ ተማልኣ ይብልዋ ማለት እዩ። ማለትስ ሓደ ጨንፈር እዩ፣ ዜናን ባህልን ሃገራዊ መርሓ ዝበሃል ማለት እዩ። ሓደ ጨንፈር እዩ። እንዳ ዜና፣ እንዳ ስእሊ ገለ። በቃ ምስ ኣልማዝ ይኸይድ ማለት እዩ። ኣልማዝ ትማልኣኒ። ሕጂ ኣብቲ ሽዑ እቲ ኣነ ወላ ንድሕሪት ተመሊሰ ክሕክዮ ዝኽእል ምስቲ ኣታሽሙ ተብል፣ ወላ ኣብ ታዕሊም ብዙሕ ኣቓልቦ ኣይነበረንን። ታዕሊም ጥራሕ ይፈርህ፣ ዝብኢ ይፈርህ ነይረ፣ ዝብኢ ከይበልዓኒ። ሕጂ ኣብቲ ታዕሊም እውን ማራ ተዓሊመ፣ ማለተይሲ ቁሩብ እንታሽሙ ነይሩኒ፣ ምስ ዓበይቲ ሰባት እዩ በጺሕኒ ነቲ ዕድለይ ማለት እዩ። ሕጂ ባህሊ ከይደ፣ ንኣልማዝ እንታይ ይብላ ኣብ መንገዲ፣ ወይ ኣልማዝ መስዩ እዩ፣ ካብ ዓራግሲ፣ ካብ ሃገርሲ ንዓራግ ክትከይድሲ ክልተ መዓልቲ እዩ ዝወስደልካ። ሕጂ ኣብ ገሊኡ ንሓድር፣ ኣብ ዓራርብ ሓዲርና፣ ካብ ዓራርብ ከኣ ንኸይድ፣ ሽዑ ኣብ በርበብ ድዩ ሓሽከርበብ ገለ መቸም ንሓድር፣ ሽዑ ብእግርና ኢና ንኸይድ። ሕጂ ኣነ ዝብኢ እየ ዝፈርህ፣ በቃ መስዩና፣ ማይ ሃሪሙና ገለ። ሽዑ ኸዓ ናይ ንእስነት ነገር ከምዚ ብራቴላ ዓይነት እየ ገይረ ነይረ። ማይ ይሃርመና። ኣልማዝ በቃ ይላበዋ እየ፣ ምክንያቱ በጃኻ ኣልማዝ ዝብኢ ከይበልዓና፣ ዝብኢ ከይበልዓና እናበልኩ መቸም ናብቲ ናይ ትርኢት ቦታ እያ እወ፣ ትወስድ ዘላ። ይኸይድ ኣለኹ ማለት እዩ። ናብ ባህሊ ውድብ ይኸይድ ኣለኹ ሕጂ። እወ። ከይዳ ኣብኡ ኣነ ኸዓ ንነፍሰይ ከም ደራፊት እየ ዝሓስበ ነይረ። ምክንያቱ ለለይ ይብል ነበርኩስ ሳዕስዒት ኣሎ ኢለ ኣይሓስብን ነይረ ማለት እዩ። ሓቂ ሓሽ ሳዕስዒት ከዓ ምስ ተረዳእካዮ እዩ ትልሂት፣ ከም ቁም ነገር ወይ ከዓ ከም ሞያ ኢኻ ትወስዶ ዓቢ ሞያ እምበር፣ ምዃኑ። እወ፣ ኣብኡ ከሎ፣ ሳዕስዒት ኣብኡ ከሎ ክርድኦ ሰብ ኢልካ ኣይትኣምንን። ምክንያቱ ዝኾነ ሰብ ኣብ መርዓ ሳዕስዒ መፅእ ወዲ ኢሉ ኣይዝክራን እዩ ከማን። ሕጂ ኣብኣ ምስ ከድና መቸም ኣብ 88 ናይ ናደው ዝነበረሉ ካሕሳይ ገብረሂወት ትግረ ኣውፅኡ ብብዝሒ። ሕጂ ሓንቲ ንኸዲጃ ኣድማይ ትውሃብ፣ ሓንቲ ንፋጥነ ገዳረፍ፣ ሓንቲ ከዓ ንዓይ ትውሃብ ማለት እዩ። ምስ ሓደ ሓውና ስዉእ እዩ። ምስኡ ትወሃበኒ። ሕጂ ናይ ኣቦታት ናይ ኣዴታት ትድረፍ ማለት እዩ። ጽንዑ ከምዚኦም ኣዴታትና መን ከምዚ ገለ። ሽሙ ትስውእ? እዚ ዑስማን ሽሙ። ዑስማን ስዒድ ሽሙ፣ ቤቶም ሰውራ እዩ ነይሩ። ኣጋጣሚ ምሳይ ኣነ ንሱ ንደርፍ ማለት እዩ። ኣብኣ ይምክን ሓዳሽ ነይረ ክኸውን ይኽእል እንድየ፣ ወይ ከዓ እቲ ድምፀይ ከዓ ኣይሰሓቦን ክኸውን ይኽእል እዩ። ካብታ ቪድዮ ተሪፈ ማለት እዩ። ካብታ ስእሊ ኣብተ ሬድዮ ግን እንታይ ኣነ ድየ እንተጋሊ የብላ እየ። ካብኡ ክነግረኪ ሜራ ሓፍተይ ሓንቲ ንዓይ ዘገረመትኒ፣ ትልሂት ኢሎም፣ ኣብ ዓራግ እንዳ ሚካኤል፣ እንዳ ገብርኤል ዝበሃል፣ ስቴጃት ነይሩና። እንዳ ገብርኤል፣ ሓዮት የብልሉ፣ እንዳ ሚካኤል ከዓ ዋርሳ ትሬን ንገብረሉ ማለት እዩ። ሕጂ ኣብኡ ይርእየን ይዲብ ይርኢ፣ ይስዕስዓ። ሕጂ ከምዚ ናይ ሳዕስዒት ኦካስ ይስዕስዓ ይርእየን፣ ይርእየን፣ ርእየን። ሕጂ ደስ ኢላትኒ እታ ሳዕስዒት። እዚ ናራ ከዓ ክስዕስዓ ርእየን ደስ ኢላትኒ። በቃ ርእየን ማለት እዩ። ምሸት ሽዑ ንወርድ ንግሆ ይኸይድ ማለት እዩ። ሕጂ እቲ እግረን ይሕንክስ ምስ ረኣኽዎ፣ ምስ ቆረስና ኣብቲ በረኻ ከይደ፣ እዚ እግረይ ሓፍ የብሎ የውርዶ፣ ሓፍ የብሎ የውርዶ፣ ሓፍ የብሎ የውርዶ። መቸም እታ ነገር ሕጂ ሽዑ ምስታ እግሪ ኢድ ከዓ ትመጽእ ማለት እዩ። ትመጸለይ። ምስ መጸትለይ ኣጋጣሚ ፋጥነ ገዛረፍ ትበሃል ደራፊት ነይራ። ሕጂ ትብለኒ፣ "እዚኣ ሳዕስዒት ክትላመድያ ኣለኪ፣ ኣነ እየ ራብዓይተን ዘለኹ፣ ኣነ ኸኣ ሳዕስዒት ስለ ዘይፈቱ ክትኣትውያ ኢኺ" ትብለኒ። ወእሞ ከመይ ገይረ ሰን ከምዚ እንዳሳዕስዓ ገለ መለ ገለ ይብላ ማለት እዩ። መቸም ብደገ ደገ ኩላ ተላሚደያ መጽየ። ሕጂ ኣብኣ ኮይና ክኢለያ ከም ዘለኹ ስለ ትፈልጥ፣ እስከ ዓወድየ ትፈትን ትብለን ማለት እዩ። ዋ፣ ከመይ ገይራ ገለ ገለ ኢሉ መቸም ተገሪሞም ኣትየ። ምስ ኣተኹ ኣጋጣሚ ንኳሲ መቸም ክኢለያ ኣብኣ ገለ ኣካላት ናተይ ከዓ ሓጊዙኒ ማለት እዩ። ሽዑ በቃ ኣብኣ ገይራ፣ ናተይ ስነዋሕ ኣይጸናሕኩን። ተልሃይት ኮይነ ኣብኣ፣ ክልተ ሳዕስዒት ሳዕሲዐ ማለት እዩ። ናይ ኣደም ፋይድ ናራን እዚኣ ኦካስ ምስ ፍረወይኒ፣ ምስ ወረኒካ፣ ምስ ጓል ሓላፋ ማለት እዩ። ራብዓይቲ ከዓ ኣነ ማለት እዩ። ሸዓ መፂአስ ከምኡ እምባለስ ብጣዕሚ ጽቡቕ ተላይስክዮ ማለት እወ፣ እዩ። ተሓጒሰ እየ። ኣፍልጦይ ምስ ዓወድያ ካብ ሜዳ ኣትሒዝና፣ ካብ ባህሊ ውድብ እዩ ኣፍልጦና። እሳ ንእሽተይ ከላ መጺኣ ኣብ ባህሊ ውድብ ብ86፣ 87 መስለኒ። ንእሽተይ እያ ነይራ ዓወድያ መጸና ከላ። ካብ ዜና ኣብ ባህሊ ውድብ ተሳሒባ፣ ምኽንያቱ ብምሉኡ ስምዒታን ኣእምሮኣን ናይ ብሓቂ ስነ ጥበባዊት፣ ዓባይ ስነ ጥበባዊት እያ ነይራ። ግን ኣብ ውሽጣ ስለ ዝነበረ ኣጋጣሚ ኣባላት ዜና ቦታኣ ባህሊ ምዃኑ ተረዲኦም ኣባና እያ መጺኣ። እወ፣ ዓወድያ ኣብ ስነ ጥበብ ዓቢ ተራ ቦታ ኣለዋ። ዘያሚት እያ፣ ገጣሚት እያ፣ ተተልሃይት እያ ከዓ ልዕሊ ኩሉ። ትልሂት ናታ ብልስላሰ ናይ ሳዕስዒታ እዩ ዝፍለጥ። ካብ ብምሉአን ሳዕሳዕቲ ጽቡቕ ይስዕስዓ ኩለን ሳዕሳዕትና። ናይ ዓወድያ ፍሉይነት ግን ዓጽሚ ዘለዎ ኮይኑ ይስምዓካ ንነብሳ ክትስዕስዕ ከላ። ብጣዕሚ እያ ፕሮፌሽናል ሳዕሳዒት እያ፣ ንፍዕቲ እያ። ሜሪ ሓፍተይ፣ ኣነ እውን ብወገነይ ከየመስገንኩ ክሓልፍ ኣይደልን እየ። ቴንክ ዩ። ሓራይ፣ መጀመርያ ሽመይ ጀዚራ ሓሰን ይበሃል። ዝነጥፈሉ ሞያ ከዓኒ ቀንዲ ሞያይ ተለሃይት እዩ። ሕጂ ዝጅምሮ ዘለኹ ከዓ ከም ተዋሳኢት ከዓ ሕጂ ይጅምር ኣለኹ ማለት እዩ። ምስ ዓወድያ ሌላይ ኣብ ቲቪ ኢለክስ ምግናን ኣይኮነን። ብጣዕሚ እየ ዝፈትዋ። ኣብ ቲቪ ምስ ስምሪት ክሪኣ ከለኹ ንእሽተይ ነይረ ኣነ። መዓስ እየ ንዓወድያ ዝረኽባ ዝብለሉ ግዜ ነይሩ። ሓሳበይ ግዲ ሰሚሩ ኮይኑ ኣጋጣሚ ምስ ብዙሕ ግዜ ኣብ ድሕሪ ክንደይ ፃዕሪ ማለት እዩ ኣብታ ጉጅለ ንሳ ዘላታ ምስኣ ኣብ ጎና ኮይነ ክስዕስዕ ከለኹ ብጣዕሚ ባህታ እዩ ዝፈጥረለይ። እወ፣ ኣብ ትልሂት ተዓዊተ ነይረ ኣብ 2018 መወዳእታ ማለት እዩ። ናብ ናይ ሽንግርዋ ማለት ሳሰይቲ ወፅየ። መበገሲ ናይ ዓወተይ እንታይ እንድሕር ኢልካ፣ በቃ ዓወድያ ትርከቦም ጉጅለ ባህሊ ናይ ስምሪት ዝበሃሉ ካብኦም እየ ኣምፂአዮ ክብል እኽእል። ምክንያቱ ንሶም ዘርእይዎ ናይቲኦም ትሽዓተ ብሄራትና መግለፂ ካብኦም ወሲደ እየ ኣነ ናቶም ተራ ክሕዝ ኣለኒ ብዝብል ሓሳብ እየ ካብ ቀዳማይ መድረክ ስጋብ ሓምሻይ መድረክ በፂሐ። ኣብ ብሄረ ብዳዌት ኦካስ ዝበሃል ሳዕስዒት ኣሎ። ክስዕስዕ ከላ ብጣዕሚ እያ ትምስጠኒ። ሙሉእ ኣካላታ እዩ ዝንቀሳቐስ፣ ካብ ጨጉሪ ርእሳ ስጋብ ፅፍሪ እግራ ማለት እዩ። እወ፣ ዓወድያ ናተይ ሞዴል እያ። ብዛዕባ ዓወድያ ብዙሕ እኒ ክበሃል ዝግብኦ፣ ገለ ካብኡ ግን ኣነ ዓወድያ እንታይ ክብላ ምደለኹ፣ ሓንቲ ዓባይ መፅሓፍ ናይ ትሽዓቲአን ብሄራትና ክብላ እየ ዝኽእል ኣነ። ምክንያቱ ትሽዓቲአን ብሄራትናስ ኣብ ውሽጢ ዓወድያ ኣለዋ፣ ኣብ ምንቅስቃስ ዓወድያ ኣለዋ፣ ኣብ ምንቅስቃስ ዓወድያ ኣለዋ፣ ኣለዋ ክብል እየ ዝኽእል ኣነ። ብጣዕሚ ንሕና ከዓ ናታ ሒዝና ኢና ክንዓቢ ዘለና። ፋይናል ከዓኒ ዓወድያ ኣይ ሆፕ ሓንቲ ቲም ሒዛ ብዛዕባ እዘን ትሽዓቲአን ብሄራትና ሓንቲ ጉሩፕ ሒዛ ካብ ሃገርና ወፂኣ ምስ ካልኦት ሃገራት ይኹን ክፍለ ዓለማት ክንወዳደር ከዓኒ ኣይ ሆፕ። ብጣዕሚ ፅቡቅ። ዓወድያ ብዘይካ ከም ተላሃይት ደራሲትን ዘያሚትን ኢኺ እውን። ኣዎ። ክንደይ ዝኸውን ዜማታት ሰሪሕኪ ኣለኺ እስኪ ካብ ትዝክርዮም? እዋ፣ ኣነ ዝዝክሮ መቸም ብዙሕ መብዛሕትኡ እኳ ኣይዝክሮን እየ፣ ግን ገሊኡ ክፍትን እንድየ። ሓንቲ መርዓዊና ትብል ንኣበባ ሃይለ ዝሃብክዋ እያ ማለት እዩ። ኣብ ናይ ናታ ናይ ግሊ ማለት እዩ፣ ኣብ ክሊፕ ዝገበረታ፣ ኣብ ካሴተ ዝገበረታ እያ። መብዛሕትኡ ዝሰርሖ ከዓ ናይ ጉንበት መዓልቲ ስውኣት እየ ዝሰርሕ። ካብኡ ንኸዲጃ ኣድማይ ከዓ ራክባ ዒንቸ ትብል ደርፊ ማለት ዜማ ማለት እዩ። ዘያሚት እያ፣ ዜማ ተውፅእ። ዜማታት ናታ ካብቲ ዝገበረትለይ ክልተ ዜማታት እየ ደሪፈ። ሓንቲ ሬክባ ዒንቸ ትብል፣ ሓንቲ ከዓ ማለ ትብል። ማለ ምን ከበሳ መጸኮ፣ ኣተልሁኒ ጋሻኩም ህሌኮ። ማለ ምን ዓንሰበ መጸኮ፣ ከበቱኒ ጋሻኩም ህሌኮ። ዘይነብ በሺር ሻም ትብል። ኣነ ወደይ ከዓ ሙራድ ፍሳሄ ከዓ ህሌኮ ትብል። እሳ ግጥምን ዜማ ናተይ እየ ባዕለይ ገይረሉ ማለት እዩ። ኣነ ዓሻ ዓሊ ሓመድ እበሃል። ስነ ጥበባዊት እየ፣ ሙዚቀኛ እየ፣ ደራፊት እየ፣ ተዋሳኢት እየ ከዓ። ምስ ዓወድያ እኮ ሌላና ብኣካል ድሕሪ ናጽነት እዩ። ብስእሊ ብቴሌቪዥን ምርኢት ትገብሮ ዝነበረ ሳዕስዒትን ገለን ግን ኣብ ሜዳ ከላ ይርእያ ነይረ እየ። ዓወድያ ሓሙሽተ ዜማ እንድያ ሰሪሓትለይ፣ እተን ሰለስተ ተሰሪሐን ኣብ ህዝቢ ድወጻ እየን። እተን ክልተ ግን ብሕጂ እየን ተሰሪሐን ኣለዋ ኣብ ኣውድዮ፣ ግን ኣብ ህዝቢ ኣይተዘርግሓን። ኩሉ ዘያሚ ነናቱ ትዕድልቲ እንድዩ ዘለዎ። ኣነ ንዓወድያ ብምንታይ የድንቓ መስለኪ? ሓደ ከም ጓል ኣንስተይቲ መጠን ቅድሚ ሕጂ ርኢና ኣይንፈልጥን ኢና። ጓል ባዕላ ዜማ ባዕላ ግጥሚ ገይራ ክትበካ ገለ፣ ብፍላይ ከኣ ኣብ ናትና ብሄር ኣብ ትግራይ ውሑድ እዩ። ሕጂ ኣነ ንዓወድያ ካብ ከምዚ ኣምጺኣቶ ክብለካ ኣይክእልን እየ። ካብ ገለ ውርሻስ መጺዋ ክኸውን ኣለዎ። ብጣዕሚ ዜማኣን ብፍላይ ናይ ስውኣት ክሰርሕ ከላስ የብክየኪ እዩ እቲ ናታ ዜማ። ዜማታት ናይ ዓወድያ ካብ ናይ ካልእ ሰብ ፍልይ ዝበለ እዩ። ሓንቲ ኣላ ናይ ደቂ ኣንስትዮ ወለት እምየ ትብል፣ ጓል ኣደይ ማለት እያ። ጓል ኣደይ? ጓል ኣደይ። ነታ ዓባይ ሓፍተይሲ ጓል ኣደይ ስለ ዝኾነት ወሪሰያ ኣለኹ እያ ትብል እታ ደርፊ። ኣነ እየ ዝወርስ ዘለኹ ማለት እዩ። ነተን ዓበይቲ ኣሕዋተይ ተጋደልቲ ኣነ እንድየ ዝወርሰን ዘለኹ። ከምኡ እያ ትገልጽ። ዓወድያ ሰሪሓትለይ ማለት እዩ። ከም መነሸሎክ ሓራስ ኢትትዋለ ኣባይ ከዓሸምበትካ ኣብ ሕላለ ኣርዋሓታ ሰበለታ ፍዛኪ ኢትትሃንዘዝ ወይ ትትሃና ሳፍተት ከም ደብርታኪ ትብል። ካልኣይ ከዓ ዜማ ንዑ ኣብ ጉንበት ደሪፉ ነይሩ። ናይ ስውኣት ከዓ ገይረሉ ነይሩ። ምስ መርየም ሳልም ይደርፋ ነይሩ። ኣለዋ ኣብ በዚ ጋሽ በርካ ከዓ ሓንቲ ፍረ ሰላም ትበሃል ቆልዓ ፍረ ሰውራ እያ ትበሃል። እሳ ከዓ ብጋሽ ባርካ ዝጠሊቦማ እታ ደርፊ ኣብዚ ሰሪሕናያ ሰዲደላ ማለት እዩ። ዓይሻ ዓሊ፣ ዓይሻ ዓሊ ሕጂ ብብዝሒ ካባይ ትጥቀም ማለት እዩ። ናይ ስውኣት ይኹን ዋላ ትገብራ ሓንትላ ደርፊ ናይ ሃማደኤ ኩሉ ግዜ ትደርፋ ናተይ እያ፣ መንባይት ትብል እሳ ትደርፍ። ዓይሻ ዓሊ ብጣዕሚ ማለተይሲ ካባይ እያ ትወስድ ዜማ። ሕጂ እውን ሕርያ ኣላ። ሕርያ ሕጂ ክሳብ ሕጂ ሰለስተ ዜማ በፂሓ ኣላ ምሳይ ማለት እዩ። ኣብ ጉንበት፣ ብሕጂ እውን ኣብዚኣ ትመፅእ ዘላ ዕለት 30 ከማን ዳርጋ ተዘራሪብና ኣለና ማለት እዩ። ስኒ ገሊኡ ግን ብዙሕ መብዛሕትኡ ኣይዝክሮን እየ። ዜማን ግጥሚ እቲ ክሕይል ኣለዎ ብዛዕባ ሃገር ትብሎ ማለተይሲ ተሓዊስካሉ ኩሉ ሙሉእ ባዕልኻ ተሰሪሕካዮ ኣይክፅብቕን እዩ። ስለዚ እንድሕር ኣሳቲፍካ ሕጂ ኩሉ ግዜ ኣነ ዝገጥም ኣብ ዜማ ናተይ ሓመድ ስዒድ እዩ፣ ኡስታድ ሓመድ ስዒድ እሱ ይገጥም። እታ ዜማ ምስ ገበርኳ ነቲ ደራፋይ ይህባ፣ ናብ ሓመድ ስዒድ ኪድ ኣርእስቲ መሪፅካ ሓመድ ስዒድ ከዓ ይገጥም ማለት እዩ። እቲ ግጥሚ ይስኩዓሉ። ብከምዚ ምኽንያት ዜማ ጌና ብሕጂ እውን ጥዕና እንተረኺበ ክቕፅሉ የደሊ። እቲ ዝገርመኪ ሜሪ ዜማ ብኸመይ ተውፅያ ተበልክኒ ንዜማ በቃ ሽጉርቲ እንዳመተርኩ ቡን እንዳቀለኹ ይብል። ሽዑ ንያዕቆብ እንታይ ይብል? ያዕቆብ ንዓ ንዓ ኣሂ ሃበቲ ሞባይልካ ይብሎ። ኣብኣ ንመልኣ ማለት እዩ። ብኸምኡ እታ ዜማ ትቐውም ማለት እዩ። ከም ዝረኣኽዎ ሲ ናይ ክልቴኹም ሞባይል ሓንቲ እያ። ሓንቲ ያዕቆብ ይገርመኪ። ተደየለስ ብምንታይ እቲ ዜማ ሪከርድ ሙሉእ መዓልቲ ሒዘየ ይውዕል። ሙሉእ መዓልቲ ተዜመ ሒዘየ እዩ ዝውዕል። የፅንሓሉ ንያዕቆብ። እንተጠፊኣ ከዓ ካልኣይ ግዜ ይዝክራ ማለት እዩ። ከምዚኣ ከምዚኣ ወይ ተኸይዳ ከዓ ካልኣይቲ ትድገም ማለት እዩ። እምበር ከምዚ ትርእዮ ዘለኽ ብዙሕ ዜማስ ይኸስር ኣለኹ ማለት እዩ። ንያዕቆብ ክፅበ። ሓንቲ ቆፎ ሞባይል። ሕራይ ዓወድያ። ዓወድያ ካብ ሳዕስዒት ወፃኢ፣ ካብ ትልሂት ወፃኢ፣ ከምኡ እውን ናይ ዜማን ግጥምን ክእለት ወፃኢ ኣብ ናይ ቁኖ፣ ባሩካ፣ ዕንቂ ትሰርሒ ኢኺ። ካብ መዓስ ኢኺ ጀሚርክዮ? እዚ ማለተይስ ተውህቦ እዩ። ማለተይስ ሕጂ ይሓስብ ኣነ ኩሉ ነገር ክገብር ኢለ ይሓስብ እየ፣ ግን ኣይተበገስኩሉ። ማለተይስ ኩሉ ነገር ከምኡ ንክትገብር ሲ ገለ ነገር የድልየካ እዩ፣ ዕንቁ ይኹን ገለ። እቲ ርእሲ፣ እቲ ጭጉሪ ጓል ስሊማን ኣርቲስቲ ከም ሓፍተይ፣ ዓባይ ሓፍተይ፣ ማለተይሲ መብዛሕትኡ ህይወተይ እዚ ሲ ምስኣ ስለ ዝነቀራረብ፣ ከም ዓባይ ሓፍተይ ስለ እተኣልየኒ ፋጥማ ስሌማን ጭጉሪ ክትሰርሕ ይርእያ ነይረ። ሕጂ እቲ ቀንዲ ምቑላበይ ካብኡ ካብ ፋጥና ያዕኒ ተማሂረ እቲ ጭጉሪ ወላ እቲ ዕንቂ፣ እሳ ዕንቁ ምሽ ትገብር እያ፣ ኣነ ከዓ ንዓይ ይሰኹዓለ ነይረ። ሕጂ እቲ ኩሉ ትገብሮ ዝነበረት ኣነ ሒዘዮ፣ እንሻላ ከም ፋጥና ከዓ ክኸውን ኣብ ናይ ዲዛይን ክዳውንቲ ድዩ ዕንቂ ተስፋ ገብር ማለት እዩ። እወ፣ ፋጥና ብጣዕሚ ንፍዕቲ ዲዛይነርን ከምኡ ናይ ቁኖ ናይ ዕንቂ ንፍዕቲ እያ። ዝከረኒ ተምሃሪት 11 ክፍሊ ከለኹ ፈንቅል ንምርኢት ናታ ክዳውንቲ ወሪደ ነይረ ንባፅዕ። ብጣዕሚ ካብተን ዘድንቐን ዲዛይነራት፣ ስፔሻሊ ኣብ ብሄራትና ብፍላይ ማለት እዩ። ሕጂ እሞ ኣብዚ ግዜ እዚ ብዙሕ ናይ ስሪት እውን ናይ ካልኦት እውን ሰሪሕኪ ኢኺ ባርኳ፣ ንብዙሓት እውን ሰሪሕኪ ኣለኺ። ከምዚ ኣነ ገይረዮ ዘለኹ ዓይነት እውን ትሰርሒ ኢኺ። ኣብ ሰዓት እዚ እንታይ ኮንኪ ሰሪሕኪ ክትሸጥዮ ገለ ደይትኽእሊ? ወላሂ ሜሪ ሓፍተይ፣ እዚ ንክትሰርሕ ብዙሕ ነገር ኣሎ ዘድልየካ። እወ መጀመርታ ቁሩብ ፈታቲነ ሓደ 10 ሓባ ዝኸውን መቸም ሰሪሐ ይሸይጥ ነይረ ማለት እዩ። እቲ ሕጂ ግን ነዚ ንክትገብር ዓቕሚ የለን ማለት እዩ። እቲ ዓቕሚ ስለ ዘይሕግዘካ ዝኾነት ነገር ክትገብር ሲ ዓቕሚ ክህልወካ ኣለዎ። ነዚ ነገር እዚ ኩሉ ክትፍጽሞ ዓቕሚ እንድሕር ኣሎ እዩ ከዓ ኩሉ ነገር ክትብድሆ፣ ዓቕሚ እንተለካ ኢኻ ትወፅእ። ዓቕሚ ዘይብሉ ሰብ ወላ ምስ ክእለቱ ወላ ሓንቲ ማለት ኣይወፅእን እዩ። ወላ እቲ ክእለት ከማን ካብ ሓንጎልካ ዓቕሚ ስለ ዘይብልካ ተዋድቆ። ስለዚ እሲ እቲ ፀገም። ኣድራይ ዓወድያ፣ ክዳውንቲ እውን ብዕንቂ ትሽልሚ ኢኺ። ኣብቲ ዲዛይን ትገብርዮ ክዳውንትስ ዕንቂ ትገብርሉ ኢኺ። እስኪ ካብተን ዝገበርክየን ብፍሉይ ቅይር ኣቢልኪ ገለ ዝገበርክዮ ከምኡ ኢሎም ስብሪት ኢሎምኒ ነይሮም እሞ ከመይ እዩ? ኣነ እንታይ መስለኪ፣ እቲ ይረኣየካ ዝኾነት ነገርሲ፣ እዚኣ ክዳን እዚኣ ሕጂ ንኣብነት እዚኣ ክዳን ናትኪ ጽብቕቲ ኣላ፣ ሓንቲ ይወጻን እዩ። ግን እንታይ እንተወሲካላስ እንታይ ትኸውን? ዕንቁ ብታሕቲ ዲኻ ክትገብረላ? ወይ ኣብቲ ናይ ጥበ ትሕቲ ጥብ ዘሎ ዲኻ ክትገብረላ? ወይ ብጎኒ ዲኻ ክትገብረላ? ትሓስብ። ሕጂ ንኣብነት ኣነስ ሓንቲ ነገር ይሓስባ ዝነበርኩ፣ ገለ ዓብደ ክዳን ስኢነ፣ መቸም ምሽ ኣለኪ ናይ ዓቕሚ ሕቶ፣ ዓብደለካንስ ያቆብ፣ ኣነስ እዚኣ ክዳን ክፍትና እየ ኢለ እዩ። ሕጂ ዕንቁ ክትገዝኢ ክቡር እዩ። እታ ክዳን ኣምፂአያ፣ ቀዲደያ፣ ከምቲ ኣነ ዝደልያ እቲ ዕንቁ ክገብረላ ምስ በልኩ፣ ቀዲደያ፣ ኩላ ወዲአያ፣ ሰፍየያ፣ ገለ ስጋዕ ሎም ኣብቲ ኣርማድዮ ተደርብያ ኣላ። ምክንያቱ ዓቕሚ ዕንቁ ክስኩዓላስ ኣይከኣልኩን፣ ብኣ ገይረ ከዓ ገዲፈያ። ንዓ ሰሊመያ ነይረ እተዝኸውን ኣነስ ሽዑ፣ ብፍላይ ኣብ ናይ ስብሪት ኣቕሪበያ ነይረ እተዝኸውን ብዙሕ ውፅኢት ምረኸብኩላ ነይረ። ሕጂ ኣብቲ ናይ ምስላም ናይ ስብሪት እቲ ክዳውንቲ ብምሉእ ናይ ፋጥና ስሌማን እዩ። ማሻላ እቲ ኩሉ ዕንቁ ዘለዎ ብዕንቁ ንስዕስዖ ገለ መለ ኩሉ ፋጥና ዝሰርሓቶ እዩ። ሕጂ ንዕንቁ ኣነ ንክዳን ብዕንቁ ንክሰርሕ ኣየጸግመኒን እዩ። ጥራሕ እንታይ እያ ኩሉ ቅሩብ እንድሕር ኮይና ኣነ ንስብሪት እንሻላ ከም ፋጥና ኮይነ፣ ዕድመ ጥዕና እንድሕር ሂቡና ኣነስ ከም ፋጥና ኮይነ ክገብረላ ሲ ወላ ንዓኽን ምሰራሕኩልክን። ትሰርሕለይ ኢኺ ደሓን። ሓንቲ ኸኣ ነይራ፣ ዓወድያ ከምዚ እዚ ቁልፍስ፣ ቆርበት ነይሩስ እዚ እሰያ ቀይራቶ ዝበሉኒ ነይሮም። ኣብ ሓንቲ ትልሂት ዝረኣኽዋ። እወ። እንታይ እዩ ሽሙ እቲ ቁልፊ? ኣብ ሰሜናዊ፣ ኣብ ዞባ ሰሜናዊ ቀይሕ ባሕሪ እዩ፣ 2018 ማለት እዩ። ፌስቲቫል ስለ ዝነበረ ኣብ ነፋሲት ወሪደ ማለት እዩ። ኣብኡ ሕጂ፣ እተን ብሄራት ዓፈርን ትግረን ሳሆ እዮም ክወዳደሩ ኣምፂኦሞም ማለት እዩ። እምበር ሰሜናዊ ቀይሕ ባሕሪ ሰፊሕ እዩ፣ ብዳውየት ኣለዎ። ክውሰኽ ምኸኣለ ነይሩ፣ ግን ምስቲ ዓቕሞም እዩ ዝኸውን። መቸም ዓፈር ሕጂ እታ ዕንቂ ዓፈር ብዝሕ ኣይገብራን እየን። ምክንያቱ ወርቂ እየን ዝገብራ ዓፈር። ሕጂ ትረኣኽዋ እታ ሰመረንዳ ትበሃል ተዓጣቒት በዚ ኣስራ ኣይርእየን። ሕጂ ሲ ዕንቁ የብለን፣ ኣብ ርእሲ የብለን ዕንቂ፣ ኣብ ክሳድ የብለን። ሕጂ፣ ስኢነለን ከዓ ማለት እዩ። ሕጂ ናይ ደቡባዊ ቀይሕ ባሕሪ ክትርኢ ከለኻ ዕንቁ ድፍድፍ ዝበላ እየን፣ እተን ዓፈር። ግን ኣብ ዓድና እንታይ ይበሃል? ዓፈርሲ ወርቂ እዮም ዝስለሙ እዩ ዝበሃል። ንዓይ ከማን ገርመኒ እዩ። ግን ዕንቁ ናተን ንሰን ቆብዕ ከይተረፈ እየን ብታሕቲ ብላዕሊ ዝኽደንኦ። ሕጂ ዓቕለይ ምስ ጠበበኒስ እስከ ሓደ ነገር ክምህዝ እየ ኢለ። ቆርበት ኣምፅእ ኢለዮም። ቆርበት ገዚኦም ገለ መለ ብክንደይ እንታይ ሽሙ ይመፅእ ማለት እዩ። ንምንታይ እዩ እዚ ገለ? ሕጂ ቆርበት ስኢኖም ሓንቲ ሓበ ረኺቦም። እቲ መዓልቲ ከዓ ኣኺሉ። ሽዑ ምሽ እዚ ኮቦርታ ወዲ ዓከር ኣሎ መደቀሲ ማለት እዩ። ኣነ ክቐደየ ኢለዮም። ዋ ከመይ ጌርኩ ኮቦርታ ደሓን ሓንቲ ሃበኒ ኢለዮም። መቸም ቀዲደዮ ንሓምሽተ ኣዋልድ እታ ቁልፊ፣ እቲ ዕንቂ ኣብኣ ገይረ ሰኪዐ እታ ብሙላ እታ ቁልፊ በዚ ዛዕጎል ገይረላ። ሕጂ እንታይ መልእኽቲ ሂባ? ንኣብነት ዓፈርሲ ኣብ ባሕሪ እዮም ዝነብሩ። ዕንቁ ከዓ ኣሎ። ስለዚ እዚኣ ኣነስ ምሂዘያ ተተባሃልኩስ ካብቲ ናይ ናቶም መነባብሮ ተበጊሰ እየ ምሂዘያ ኣለኹ ዋላ ሓንቲ። ስለዚ እዚኣ ቁልፊ እዚኣ፣ ወላ ነቶም መራሕቲ መደብ ናይ ዓፈር ኣነሲ፣ ዓብየ ኣብ ስነ ጥበብ ኣሪገ ወይ ዕድመን ጥዕና ሂቡኒ ዓባይ ሰበይቲ ኮይነስ ነዚኣስ ኣብ ናትኩም ኣርካይቭሲ፣ ሰኒድኩምሲ ሓንቲ ትግረስ ነዚ ናይ ዓፈር ከምዚ ገይራ ምሂዛቶ ንኽተብሉለይሲ፣ ከመይ ጽቡቕ ነይሩ። ይላበ ኢለስ ነጊረዮም። ሓቂ ከለኺ ሕጂ እቲ ተጠማቲ ከዓ ነይሩ እቲ ቁልፊ ናተን። እቲ ከይከይ ክዘላ ከለኹ እዚ ሻሕ፣ ሻሕ፣ ሻሕ ኢሉ ንላዕሊ ዘልል። መቸም ተሓጒሰ ኣነ በዚኣ ምግባረይ። ዓወድያ፣ ናይ ትልሂት መምህር እውን ኢኺ። ብዘይካ ኣብ ዞባ ማእከል፣ ኣብ ካልእ ዞባታት ነጢፍኪ ትፈልጢ ዶ? እወ፣ ኣነስ፣ ዞባ ማእከል እንደ ዝሰርሕ፣ እሱ ከዓ እቲ ምኽንያት ናይ ምቕራብ ንገዛይ ማለት እዩ፣ ኣብ ዞባ ማእከል ስለ ዘለኹ። ግን፣ ይደሊ እየ ከዓ ኣብ ካልእ ዞባታት ክሰርሕ። ምኽንያቱ ካልኦት ዞባታት ሃብታም ባህሊ ኣለዎ። ዞባ ማእከል እውን ሰነፍ ኣይኮነን፣ ግን ከተማ ብምዃኑ እቲ እንታይ ሽሙሲ ቁሩብ ኣለዎ። ስለዚ ኣነ 2018 ኣብ ሰሜናዊ ቀይሕ ባሕሪ ከይደ፣ መቸም ናይ ብሓቂ ካብ ገዛይ ክንድዚ ከይደ፣ ኣብኡ ምህላወይ ምስኦም ኮይነ ለይትን መዓልትን እንዳደግደግኩ ክዕወት መቸም ይምህለን ነይረ። ምስኦም መጽየ ተዓዊተ ኸዓ ሰሜናዊ ቀይሕ ባሕሪ ንመጀመርታ ከይደ ማለተይ ካብ ዞባ ማእከል ወጽየ ናብኦም ምስ ከድኩ ኸዓ ብምዕዋተይሲ ኣዝየ ይሕጎስ ማለት እዩ። ሜሪ፣ ሜሪ፣ ሜሪ ናየ፣ ሜሪ ስታይል ሾው። ሜሪ ያ፣ ሜሪ፣ ሜሪ የ፣ ሜሪ ስታይል ሾው። ሜሪ፣ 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 ሜሪ። ቢሻ።